ሕብረት ኤሮጳ መንግስቲ ኤርትራ ኣብ ኢትዮጵያ ዝካየድ ዘሎ ኩናት ምስታፉ ነቲ ዞባ ናብ ሓደገኛ ኣንፈት ይወስደሎ ኢሉ ካብ ኢትዮጵያ ዝተወስዱ 10 እስራት ኣብ ደሴት ዳህላክ ይቕየዱ ኣለዉ። መንግስቲ ሶማል ኣብ ኢትዮጵያ ዝካየድ ዘሎ ኩናት ሰራዊት ከም ዘይለኣኸ ገሊጹ። ሰላም ዝኸበርኩም ተኸታተልትና፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢያን ኣብ ዝሓለፈ ሰሙን ሰራዊ ምዕባለታት ዝደስስ መደብና እዩ። ኣብ ናይ ሎሚ ትሕሶና ብተወሳኺ ልኡኽ ሕብረት ኤሮጳ ኣብ ጉዳይ ምእታዊ ሰብኣዊ መሰላት ሓገዛት ናብ ትግራይ ንምዝታይ ናብ ኣዲስ ኣበባ ከመርሕ እዩ። ኣብ ሱዳን ብተወርዋሪ እዚ ዝመሓደር ኣብያተ ማእሰርቲ ክዕፆ ዝፅውዕ ሰላማዊ ሰልፊ ተኻይዱ። ፕረዚደንት ዩጋንዳ ክሳብ 40 ዓመታት ኣብ ስልጣን ከጽንሖ ዝኽእል ምርጫ ከም ዝተዓወተ ገሊጹ ዝብሉ ዜናታትን ካልእን ክንርኢ ኢና። ኣብዚ መደብ እዚ ንዝፍነው ትሕሶታትን ካልእን በሰፊሑ ኣብ መርበብ ሓበሬታ ኤረና.ኦርግ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኮም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱ። ክሳብ ፍጻሜ ምሳና ክትጸንሑ ዝዕድመኩም ቢንያም ስምዖን። ሰናይ ምክትታል። ሰራዊት መንግስቲ ኤርትራ ብኢትዮጵያ ዝካየድ ዘሎ ኩናት ምስታፉ ነቲ ዞባ ናብ ሓደገኛ ኣንፈት ይወስደሎ ክብል ሕብረት ኤሮጳ ገሊጹ። ምክትል ፕረዚደንት ኮሚሽን ኤሮጳ ጆሴፍ ቦረል ብ15 ጥሪ ኣብ መርበባት ሓበሬታ ብዘርግሖ ጽሑፍ እቲ ኩናት ሙሉእ ብሙሉእ ውሽጣዊ ጉዳይ ኢትዮጵያ ክነስኡ ሰራዊት መንግስቲ ኤርትራ ብምእታው ድሮ ነቲ ዞባ ቀርኒ ኣፍሪቃ ብሕማቕ ጸልይዎ ከም ዘሎ ገሊጹ። ቦረል ብተወሳኺ ሕብረት ኤሮጳ ንኢትዮጵያ ዝለገሶ ናይ 88 ሚልዮን ዩሮ ገንዘባዊ ሓገዝ ኣደስኪልዎ ከም ዘሎ ፍሊጡ። ላዕለዎት ሰበስልጣን መንግስቲ ኢትዮጵያ ንምእታው ሰራዊት መንግስቲ ኤርትራ ብዝምልከት ተጋራጫዊ ምላሽም ክህብሉ ጸኒሖም። ኩናት ሓድሕድ ኢትዮጵያ ብዘይካቲ ኣብ ጎረባብታ ሃገራት ተሓዲርዎ ዘሎ ከቢድ ጽልዋ ኣብ ውሽጢ ሃገር እውን ልዕሊ 2 ሚልዮን ህዝቢ ካብ መነባብሩ ከም ዝመዛበል ገይሩ ይርከብ። ጆሴፍ ቦረላ መግለፂኡ ካብቲ ናይ ኩናት ዞባ ዝመጻና ዘሎ ጸብጻባት ኣዝዩ ዘሰንብድ እዩ ድሕሪ ምባል ዓሌት ዝሰረቱ ግፍዒ፣ መቕተልቲ፣ ዝምታ፣ ዓመፅ ኣብ ልዕሊ ደቂ ኣንስትዮ ዝኣመሰሉ ምስ ገበናት ኩናት ዝጽብጸቡ በደላት ኣብ ልዕሊ ሰላማዊ ህዝቢ ይወርዳ ኣሎ ክብል ከሲሱ። እቲ ላዕለዋይ በዓል ስልጣን ሕብረት ኤሮጳ መወዳእታ ቀዳማይ ሚኒስትር ኢትዮጵያ ናብ ስልጣን ኣብ ዝመጻሉ እዋን ንዝኣተዎ መብፅዓ ከተግብር ድሕሪ ምጽዋዕ ብፍላይቶም ህፁፅ ሰብኣዊ ረድኤት ዘድልዮም ጽጉማት ዝሕገዝሉ ባይታ ክርከብ ተማሕጺኑ። ካብ ኢትዮጵያ ዝተወስዱ 10 እስራት ኣብ ደሴት ዳህላክ ይእሰሩ ምህላዎም ምንጭታት ሬድዮ ኤረና ሓቢሮም። እቶም መንነቶም ብዝርዝር ዘይተፈልጠ እስራት ኣብ ዳህላክ ኣቐዲሙ ኣብ ትሕቲ መሬት ኣብ ዝተሃንፀ ድጓናታት ከም ዝተወስዱ ዝሓበሩቶም ምንጭታት እቲ ቤት ማእሰርቲ ኣቐዲሙ ብዝተፈላለየ ክስን ጠቐነን ዝተታሕዙ ኤርትራውያን ዝእሰሩሉ ምንባሩ ኣገንዚቦም። እቲ ብዳህላክ ዝርከብ ቤት ማእሰርቲ ካብ 200 እስራት ንላዕሊ ክሕዝ ከም ዘይክእሉን እቶም ምንጭታት ብተወሳኺ ጠቒሶም። መንነቶም ዘይተፈልጡ እስራት ብነፈርቲ መገዲ ኣየር ኢትዮጵያን መካይንን ካብ ኢትዮጵያ ናብ ኣስመራ ድሕሪ ምምፅኦም ናበይ ከም ዝተወስዱ ክፍለጥ ኣይጸንሐን። ፈደራላዊ መንግስቲ ሶማል ኣብ ኩናት ኢትዮጵያ ንቀዳማይ ሚኒስትር ኣብይ ኣሕመድ ንምድጋፍ ኣብ ኤርትራ ክስልጥን ዝጸንሐ ኣሳብ 3,000 ሰራዊት ከም ዝለኣኸ ኣብ ማሕበራዊ ሜድያታት ዝተዘርግሐ ሓበሬታ ጉጉይ ምዃኑ እቲ መንግስቲ ፍሊጡ። እቲ ሓበሬታ ሓሶትን ብተቃወምቲ ወገናት ኮነ ኢልካ ዝተዘርግሐን ምዃኑ እዩ ሚኒስትር ዜና ሶማል ዑትማን ኣቡበከር ዱበይ ኣመልኪቱ። ይኹን እምበር ምክትል ሓላፊ ሃገራዊ ድሕነትን ጸጥታን ሶማል ዝነበረ ዓብዱልሰላም ጉለት ዝርከቦም ሓያሎ ሰበስልጣን ነበርን ኣባላት ፓርላማን ሰራዊት ሶማል ንኣብይ ኣሕመድ ንምድጋፍ ናብ ትግራይ ከም ዝኣተወ የረጋግጹ ምህላዎም ማዕከናት ዜናታት ሃገር የንፍታ። መርበብ ሓበሬታ ጋርወ ኦንላይን ምክትል ሓላፊ ሃገራዊ ድሕነትን ጸጥታን ብምጥቃስ ኣብ ዘቕረቦ ዜና ኣብ ትግራይ ካብ ዝኣተወ ወተሃደራት ሶማል ብውሕዱ 370 ከም ዝተቐትሉ ክሕብር እንከሎ ካልኦት ወገናት ድማ ናብ ትግራይ ካብ ዝወፈረ ኣስታት 3,000 ሰራዊት ሶማል ኣስታት 180 ጥራይ ከም ዝተረፉ የመልክቱ። ኣብ ሰሜናዊ ክፋል ትግራይ ዝበዝሓ ኣብቲ ኩናት ዝሳተፋ ኣሃዱታት ናይ ኤርትራ ምዃነን ክረጋገጽ እንከሎ ብምዕራብን ደቡብን ትግራይ ድማ ሰራዊት ፈደራላዊ መንግስቲ ኢትዮጵያን ሚሊሻታት ኣምሓራን እዮም ተሳቲፎሞ። ኣብዚ እዋን እዚ ድማ ኣብ ኤርትራ ነሳት 1 ዓመት ክስልጥኑ ዝጸንሑ ሰራዊት መንግስቲ ሶማል ምስ ናይ ኤርትራን ኢትዮጵያን ኣሃዱታት ተሓናፊጾም ኣብቲ ኩናት ከም ዝተሳተፉ ብወገን ሶማላውያን ክስማዕ ጀሚሩ ኣሎ። መንግስቲ ሶማል ንኹሉ እቲ ዝቐርብ ዘሎ ክስታት ነጺግዎ እዩ።
ሕብረት ኤሮጳ ናብ ትግራይ ህፁፅ ሰብኣዊ ሓገዛት ብዛዕባ ዝኣትወሉ ጉዳያት ብዝምልከት ንምዝታይ ናብ ኣዲስ ኣበባ ልኡኽ ክሰድድ ምዃኑ ኣፍሊጡ። ብሚኒስተር ጉዳያት ወፃኢ ፊንላንድ ፔካ ሃቪስቶ ዝምራሕ ልኡኽቲ ሕብረት ናብ ህዝቢ ትግራይን ኣብ ትግራይ ዝርከቡ ኤርትራውያን ስደተኛታትን ህፁፅ ሓገዛት ዝበፅሓሉ ጉዳይ ብዝምልከት ምስ ምክትል ቀዳማይ ሚኒስተር ኢትዮጵያ ኣቶ ደመቀ መኮንንን ካልኦት ሰበስልጣን ኢትዮጵያን ክዝቲ ትፅቢት ይግበር። መንግስቲ ኢትዮጵያ ናብ ክልል ትግራይ ህፁፅ ሓገዛት ከኣቱ ብኣህጉራዊ ማሕበረሰብ ንዘቕርብ ዘሎ ተረጋጋሚ ፃውዒት ይነፅጎ እዩ ዘሎ። ኣብ ትግራይ ህፁፅ ሓገዝ ክበፅሕ እንተዘይክኢሉ ኣማይታ ሸሓት ሰባት ብጥሜት ክሞቱ ከም ዝኽእሉ ግዝያዊ ምምሕዳር እቲ ክልል የመልክት። ኣብቲ ዞባ ኣሳት 4.5 ሚልዮን ህዝቢ ተፀባይ ረድኤት ኮይኑ ከም ዘሎ ዘመልክቱ ዝተፈላለዩ ትካላት ብወገኖም ብሰንኪቲ ዝተኻየደ ኩናት ግራውቶም ብሓዊ ዝተቓፀለ ዘራእቶም ከይኣከቡ ዝሃጉገ ቆፎታቶም ዝተዘምተን ካብ ቤት ንብረቶም ዝተመዛበሉን ሓረሶት እቶም ኣውራ ግዳያት ኮይኖም ምህላዎም የተሓሳስቡ። ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብዚ ሰሙን እዚ ኣብ ኤርትራን ከባቢኣን ንስራዩ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተኸታተልቲ። ኣብ ዩጋንዳ ብ14 ጥሪ ኣብ ዝተኻየደ ሃገራዊ ምርጫ ን35 ዓመታት ኣብ ስልጣን ዝርከብ ፕሬዚደንት ዩጋንዳ ዮወሪ ሙሴቬኒ ከም ዝተዓወተ ተገሊጹ። እቲ ፕሬዚደንት 59 ሚእታዊት ናይ ድጋፍ ድምፂ ብምርካብ ከም ዝተዓወተ ኮሚሽን ምርጫ እቲ ሃገር ኣፍሊጡ። ቀንዲ ተወዳዳሪኡ መንእሰይ ቦቢ ዋይን 35 ሚእታዊት ድምፂ ከም ዝረኸበ እቲ ኮሚሽን ብተወሳኺ ገሊጹ። ይኹን እምበር ቦቢ ዋይን ነቲ ብኮሚሽን ምርጫ እቲ ሃገር ዝተነግረ ውፅኢት ነፂግዎ ኣሎ። ድሕሪ ምንጋር ውፅኢት ምርጫ እቲ ሃገር ቦቢ ዋይን ንደገፍቱ ጎስጓስ ብምክያድ ናዕብን ዕግርግርን ከለዓዕሊ ተባሂሉ ስለ ዝተሰግአ ሓይልታት ፀጥታ ዩጋንዳ ኣብ ናይ ገዛ ማሕዩር ከም ዘተውዎ ማዕከናት ዜና ሓቢረን። ካብ 1986 ኣትሒዙ ንዩጋንዳ ዝመርሕ ዘሎ ወዲ 76 ዓመት ዮወሪ ሙሴቬኒ ብጥዕና ምክንያት ወይ ድማ ብሞት እንተዘይተኣልዩ ዕድሚኡ ሙሉእ ኣብ ስልጣን ክቕፅል ምዃኑ እዩ ዝንገረሉ። ልዕሊ ፍርቂ ካብቲ ኣሳት 44 ሚልዮን ዝግመት ብዙሕ ህዝቢ ዩጋንዳ ኣብዚ 35 ዓመታት ዘበነ ፕሬዚደንት ዮወሪ ሙሴቬኒ ዝተወልደን ካልእ መራሒ ሃገሩ ክርኢ ዕድል ዘይገበረን እዮም። ኣብ ምብራቕ ኣፍሪቃ ብዕድመ ምንዋሕ ስልጣን ንሙሴቬኒ ስዒቡ ካልኣይ ደረጃ ሒዙ ዘሎ ንኤርትራ ን30 ዓመታት ዝመርሐ ወዲ 75 ዓመት ፕሬዚደንት ኢሳያስ ኣፈወርቂ እዩ። ክልቲኦም መራሕቲ ኣብዛ ብምልኪ ድንቁርና ድሕረት ጥሜትን እትልለ ኣህጉር ኣፍሪቃ ን25 ዓመታት ኣብ ስልጣን ዘለው 8 መራሕቲ ሃገራት ተባሂሎም እውን ኣብ መዝገብ ሰፊሮም ይርከቡ። ኣብ ሱዳን ከተማ ካርቱም ማንጻርቲ ብተወርዋሪ እዚ ዝፍለጥ ፍሉይ ሓይሊ ዝመሓደር ኣብያተ ማእሰርቲ ክዕፆ ዝፅውዕ ሰላማዊ ሰልፊ ተኻይዱ። እቲ ብ17 ጥሪ ኣብ ካርቱም ኣብ ዝርከብ ቀፅሪ ቤት ፅሕፈት ኣኽባር ሕጊ ዝተኻየደ ሰላማዊ ሰልፊ ብተወርዋሪ እዚ ዝፍለጥ ፍሉይ ሓይሊ ሱዳን ዝመሓደር ኣብያተ ማእሰርቲ ከብቅዕን ሓይልታት ፀጥቱ ሰላማውያን ሰባት ካብ ምእሳር ደው ከብሉን ይፀዊዑ። ጉዳይ ኣብያተ ማእሰርትን እስራትን ብፖሊስ ሱዳን ክመሓደር ዝፀውዐት ሰላማዊ ሰልፊ በቲ ፍሉይ ሓይሊ ኣብ 2018 ንዝተቐትሉ ሱዳናውያን እውን ዝኽርካይዱ ብራፒድ ሳፖርት ፎርስስ ወይ ድማ ብተወርዋሪ እዚ ዝፍለጥ ፍሉይ ሓይሊ ሱዳን ብጀነራል ሓምዳን ደጋሎ ዝምራሕ ኮይኑ ስርዓት አልበሽር ተቃወምቲ ዳርፉር ንምድምሳስ ዘቆሞ ናይ ፓራሚሊታሪ ኣሃዱ እዩ። እቲ ሓይሊ ናብ ሊብያ ዝውሕዙን ዝነበሩ ኣሽሓት ኤርትራውያን ዝርከብዎም ስደተኛታት ኣብ ምህዳን እውን ተዋፊሩ ምንባሩ ይፍለጥ። አንጻር ስርዓት አልበሽር ኣብ ዝካየድ ዝነበረ ህዝባዊ ናዕቢ ነቲ ተቃውሞ ንምብታን ናብ ካርቱም ድሕሪ ምምፅኡ ሓያሎ ሰላማውያን ሰባት ከም ዝቀተለን ከም ዘቁሰለን ይውቀስ። ወታደራዊ ሓይሊ ሱዳን ንስርዓት በሽር ድሕሪ ምህላዩ መራሒ ናይቲ ተወርዋሪ እዚ ኣካል መሰጋገር መንግስቲ ኮይኑ ከም ምክትል ኣቦ ወንበር መሰጋገር ባይቶ ሱዳን ኮይኑ ይቕፅል ኣሎ። እቲ ንሱ ዝመርሖ ዝነበረ ተወርዋሪ እዚ ድማ ክሳብ ዝእዋንዚ ባዕሉ ብዝውንኖ ሓይልታት ፀጥታን ኣብያተ ማእሰርትን ኣብ ልዕሊ ሰላማውያን ሰባት ግፍዕታት ይፍፅም ምህላው ሱዳናውያን ተቃውሞታቶም የስምዑ። ኣብ ጅቡቲ ወደባዊት ከተማ ታጁራ ብዝተኻየደ መጥቃዕቲ ሓደ ኣባል ሰራዊት ክቕተል እንከሎ ሰላማውያን ሰባት ድማ ከም ዝቆሰሉ ሚኒስተር ጉዳያት ወፃኢ ሃገር ማሕሙድ ዓሊ ዩሱፍ ገሊጹ። እቲ ሚኒስተር ብትዊተር ኣብ ዘመሓላለፎ መልእኽቲ እቲ ብ15 ጥሪ ዝተኻየደ መጥቃዕቲ ብሽበራውያን ጉጅለታት ከም ዝተፈፀመ ይወቂሱ። ይኹን እምበር እቶም ሽበራውያን ጉጅለታት ዝበሎም ኣካላት ኣይነፀረን።
ጅቡቲ ድሕሪ 3 ወርሒ ሃገራዊ ምርጫ ንምክያዳ ብትቀራረበሉ ዘላ እዋን ክለዓል ካብ ዝኽእል ተቃውሞታትን ናዕብን ብምስጋእ ሓይልታት ጸጥታ ብብዝሒ ኣብ ምውፋር ከም ዘላዮም ተቃወምቲ ወገናት ዝገልጹ ካብ 1999 ኣትሒዙ ን22 ዓመታት ኣብ ስልጣን ዝርከብ ፕሬዚደንት እስማዒል ዑመር ገለ ኣብ ወርሒ ሚያዝያ ዝካየድ ምርጫ ንመበል 5 ግዜ ክወዳደር ምዃኑ ኣፍሊጡ እዩ ትሕቲ 1 ሚልዮን ብዝሒ ህዝቢ ዘለዋ ጅቡቲ ናይ ዝተፈላለዩ ሃገራት ሰራዊት ብብዝሒ ካብ ዝዓስክሩለን ሃገራት ኣፍሪቃ ኣብ ቅድሚት እያ ትስራዕ ብጽሓፍ ጉዳያት ወጻኢ ዶሚኒክ ራብ ዝምራሕ ላዕለዋይ ልኡኽ ብሪጣንያ ብዛዕባ እቲ ኣብ መንጎ ሱዳንን ኢትዮጵያን ተኸሲቱ ዘሎ ወጥሪ ንምዝታይ ናብ ካርቱም ኣትዩ እዚ ላዕለዋይ በዓል ስልጣን ብረቡዕ 20 ጥሪ ናብ ካርቱም ድሕሪ ምእታው ምስ ኣቦ እምበር መሰጋገር ባይቶ ሱዳን ጀነራል ዓብዱልፋታሕ አልቡርሃንን ቀዳማይ ሚኒስትር ዓብደላ ሓምዶክን ብምርኻብ ኣብ ህሉው ኩነታት ሱዳንን ኢትዮጵያን ከምኡውን ሓፈሻዊ ምዕባለታት ዞባን ኣብ ስምምዕ ክብጻሕ ዘይከኣለ ስሉሳዊ ዘተጠቓቕማ ናይ ልንክዝቲ ምዃኑ ተፈሊጡ ሱዳን ናብ ዴሞክራሲ ንምስጋር ኣብ ተኣፋፊ መስርሕ ከም ዘላ ዝጠቐሰ ጸሓፊ ጉዳያት ወጻኢ ብሪጣንያ ሃገሩ ኣብዚ መድረኽ እዚ ኣብ ጎኒ ሱዳን ደው ክትብል ከም እትደሊ ኣረጋጊጹ ክብል ኣገልግሎት ዜና ሱዳን ሓቢሩ ኣብ መንጎ ሱዳንን ኢትዮጵያን ብዶብ ተሳቢቡ ዝተወልዐ ግጭት ናብ ሙሉእ ኩናት ከይዓርግ ተሰጊዩሉ ብዘሎ እዋን ምትፍናን ዘን ክልተ ጎረባብቲ ሃገራት ነቲ ኣብ መንጎ ኢትዮጵያ ሱዳንን ግብፅን ተጀሚሩ ዝጸንሐ ዘተ ንስምዕ ኣጠቓቕማ ናይል ክዕንቅፎ ከም ዝኽእል ዝተፈላለዩ ወገናት ትንታነታቶም ይህቦ ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙ ኣሎ ነዝን ካልኦት ትሕሶታትና ንምክትታል ኣብ www.erna.org ብምባል ከምኡውን ናይ ሞባይል ኣፕ ኣብ ሞባይልኩም ብምውራድ ክትከታተልዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶ ንምክትታል ሳብስክራይብ ላይክ ከምኡውን ምስ ካልኦት ብምክፋል ስድራቤት ኤረና ክትኮኑ ከም እትኽእሉ ብትሕትና ንሕበር ክሳብ ፍጻሜ ምሳና ብምጽናዕኩም ዕዙዝ ምስጋና ይናቕረብኩ ዝፋነወኩም ቢንያም ስምዖን ሰላም ቅነ